تكبارات كإليو نقربنا زنبرنا نهتنتا متوقع فيحولها إلى إطلالات تشبه عروض الأزياء قبل أن يمنحها لمسة من الهوية الأفريقية تجعلها مختلفة. وخلال أيام معدودة و16 منشورا فقط حصل. سلام كورات بيتسب خميق أنكم خمينيكم أنا دحنا إكزابير يمسكن بللكم والسلام إكزابير بزح ترفي وللكم كورات بيتسبي خمينيكم اللي خميق أنهم بقنت نفقبلكم بزحونا اللي قالونا يأتلهن همينيكم أنا وين سلامي إكزابير يمسكن نشتم بصراحة مخنيات فقنا والخية كفتي ميديا مالتيو ግን ለማዓንቲ ብኢለ ኣለኹ መፅእ ኣለኹ ማለት እዩ ኩራት ቤተሰብ ለዛ ቻናል ሓደሽቲ ዝኾንኩም ደሞ ላይክ ሰብስክራይብ ናገርኩም ቤተሰብ ኾኑ ንዓኻትኩም የምህር እዩ ዝበልክዎ ቪድዮ ሒዘ ክመፅእ እየ ናይካትኩም መበረታ ኣይፈለየኒ እስቲ በእውነት ዛብዚ ኩራት ቤተሰብ ላውዚ ቪድዮ ከብለኩም ከምዞም መእተዊ ዝረእኹሞ ብጣዕሚ ደስ ዝብል ናይ ደስታ ቪድዮ እዩ ማለት እዩ ካብዚ ኣክሱም استغير نارات العين نار بجت نايو يونا استلاو خبلكم نفت فيديو استلافت فيديو خبلكم بعلهم مجمرة تملكتوه دحر حساخن هول مالتي وسخاتمون او كومنت استهيتكم او كومنت مالتي كورات بيتسب نبطعمي دس يلنا انا استلاو خبلكم نفت فيديو مالتي وانا نبي محمد تخطاتلتو زبان أخصم مراحي جزءات ناب زنبرة فتحي زهب نقص أخصم كيدو كيد إيلو جزءات زوزو مخنيات تختلت حيمانة تسلمنا مجمّر يا جزء ناب أفريقيا إثيوبيا نحزي متصوعي تجري كم زعاتون نايتوان نقص أخصم كم تقبلون كل زفل فوتو حقي كابزوان جميرو بحلي تكبارات كإليو نقربنا زنبرنا نهتنتا نهوصوص زي مقلايو وتبوداي مئمانا السلفي نخفتحوه تحاسيبو زنبرة بزن عيلو معلت ذاته تفتحو سلازلو تطو إلو علو سلازو خانة نحنا توكلتي أمرارحان أمنتين كلتي حيمانوت السعيد بحر 4 أقام مقلتي أو سينا لنا قدامات معارب السغلت الكتمانا زترعي ناي سلفين عقرقرن ملا مسلم محبر السبنا زي وكل زي قبوون زي حقاون بمخانو أطبيعنا مخونن أكالات سستا اتناي اتو قداي ناب زخفت درجة قرآت كيبصح بوحلل منقدي نزا عليهو نمسكن منقستوون وقد صالي وخون حالوان مكل خالن قبانن كقبر أبزم زحالفو معاتتات قبان قبل علي زفات صمو ترطرات أكالات دما قبو مصراي خيدن تماتاتاناي ممحري سقمتي كوسدن نصوع قالاي الكتمانا أبزركب قال أبيات تمرتي مس حجاب تأساسيرو كالرأس صنحة زي مكدداو بمسرت المفتاح بمسرت حق منقستي يراو كللاو منقستي تقراي أبيات تمرتي كاب زخونة هايمانتاوي من قصقاس نسا خوينن أقباب زرلوو كيدي ممهار مستمهارن نخهلوون زي دلي دم مفساس نموقادن أبكركر زصنحة حجاب قبلو معلت جميرو تطو نخبل اتم حبرسب تمرتي تاكيبو زوصدو سريت بيت تمرتي تقباراوي كقبر ناب ملوء مرداين وسانين بصحنا لنا سالساي نحنا أمرارها كلتي حيمانوت
ባህሊ ምክባርን ምክዓልን ብዝበለጸ ጉልበት ካብ ኣክራርነት ዝፀረየን ንኣመንቲ ናብ ግጭት ዘይእቱን ሃይማኖታዊ ኣስተምህሮን ምኽርን ብምሃብ ሰላምናን ድሕንነትና ንምርግጋጽ ብሓባር ክንሰርሕ ኣብ ሙሉእ ምትእምማን በፂሕና ኣለና። ራብዓይ ኣብ መወዳእታ ናይ ኣክሱም ጉዳይ ብኣክሱማውያን እምበር ብማንም ናይ ደገ ሓይሊ ኢድ ኣእታውነት ከምዘይፍታሕ ብጽኑዕ ንኣምን። ኣብ ጉዳይና ዘቲና ናብ መፍትሒ በፂሕና ናብ ንቡር ኩነታት ድማ ተመሊስና ኣለና። ስለ ዝኾነ ገለ ፖለቲካዊ ድሌት ዘለኩም ትካላት ውደባታት ኩኑ ውልቀ ሰባት ተጠቀምቲ ማሕበራዊ ሚድያ ነቲ ቀሊል ነገር ቤንዚን ብምውሳኽን ብምጉሃርን ወይ ብዕራይ ወለደ ዝዓይነቱ ናይ ሓሶትን ጸለመን ኣጀንዳ ብምፍጣር ኣክሱም ከይትረጋጋእ ምእመናን ክልቲኡ ሃይማኖት ናብ ጎንፂ ክሰግር እትገብርዎ ፍሹል ምንቅስቃስ ንዓና ንሙስሊምን ክርስቲያንን ማሕበረሰብ ነበርቲ ኣክሱም ነበርቲ ከተማ ኣክሱም ዘይውክል ዘይገልጸናን ብምዃኑ ካብ እኩይ ተግባርኩም ንኽትቁጠቡን ካብ ኣክሱም ኢድኩም ክተልዕሉን በዚ ኣጋጣሚ ንጽውዕ። ተሳተፍቲ ዘተ ምክልኻልን ምክዓልን ምክብባርን ማሕበረሰብ ኣክሱም ሚያዝያ 12 2018 ዓመተ ምህረት እና ከም ዝረእኹሞ ብሰላማዊ መንገዲ ፈቲሖም ኣለዉ ማለት እዩ። ናይ ኣክሱም ዝነበረ ምስ እስላምና ክርስቲያን ዝነበረ ንእሽተን ኣገርግራዊ ንዓብሪ ፀሎት ማለት እዩ። እና ኣነ ብጣዕሚ እዩ ደስ ኢልኒ ብእውነት ከምዚ ኣነ ደስ ልበለኒ ንስኻትኩም እውን ደስ ኢልኩም ከም ዝኸውን ተስፋ ይገብር እና ኣቦታትና ብእውነት ዓብዪ ዓዲ ዘለዎ ዓዲ ብእውነት ጠፊኡ ኣይጠፍኢ ማለት እዩና ብፍቕሪ ገይሮም ተራዳዲኦም ፈቲሖም ኣለዉ ማለት እዩና ኣነ ብጣዕሚ ደስ ኢልኒ። ደስታኹም ኣብ ኮሜንት ግለፁ ማለት እዩ። ብእውነት መጀመርያ ትግጭት ክፍጠር ከሎ ክርኢ ከለኹ ብጣዕሚ እየ ተረቢሸ ነይረ ማለት እዩ። ካሊእ ኣጀንዳ ድዮም ፈጢሮም ለለ ካሊእ ኣጀንዳ ድዩ መፂና ኢለ ብጣዕሚ እየ ኣነ ተረቢሸ ነይረ ማለት እዩ። ከዚ ግን ብጣዕሚ እዩ ደስ ኢልኒ። ርኢኹሞ ትኾኑ ኢኹም ብብዙሕ ቻናላት ብብዙሕ ብቲክቶክ ብግዛዕላ ተዘዋወረ ነይሩ ኢና ማለት እዩ። እና ኣነ ብጣዕሚ እዩ ደስ ኢልኒ ስለተዓረቑ ብሰላማዊ መንገዲ ስለዝፈትሕዎ ደስ ኢልኒ። ንስኻትኩም ከዓ ኣብ ኮመንት ደስታኹም ገለፁ ማለት እዩ። ክቡራት ቤተሰብ ከስዓ ናብዛ ቀፃሌት ቪድዮ ሓሻግረኩም ማለት እዩ። ንሳኸታእያ ማለት እዩ። እስቲ ቀፂልና ንረአዮ ማለት እዩ። ካሊእ ትሕዘያ ዝመጣኹ ቪድዮ ሓቢርና ንርአ ማለት እዩ። ክቡራት ቤተሰብ متوقعة فيحولها إلى إطلالات تشبه عروض الأزياء قبل أن يمنحها لمسة من الهوية الأفريقية تجعلها مختلفة. وخلال أيام معدودة و16 منشورا فقط حصد أكثر من 500,000 متابع على انستغرام. وقصته ليست فريدة، فسبق أن برز صناع محتوى مثل ويزدوم كاي الذي بدأ بنشر إطلالته على تيك توك قبل أن يتحول إلى اسم حاضر في عروض الأزياء العالمية. نجاح ما يقدمه هذا الطفل ينسجم مع ما تشير إليه دراسات حديثة، فجيل زد لم يعد يبحث عن الكمال المصطنع بل عن الصدق والبساطة. وأنتم ما رأيكم؟ هل أصبح الإبداع أقوى من الإمكانيات؟ የእግዚአብሔር አሉ ቡቲክ አሁንም ዓለም ላይ መነጋገሪያነቱ እንደቀጠለ ነው ማለት ነው። መግቢያው ላይ ያያችሁት እንግዲህ የአልጀዚራ ሚዲያ ሴንተር የሆነው ኤጄ ፕላስ የዘገበው ነው ማለት ነው። እንግዲህ ይሄ ኤጄ ፕላስ በኢንስታግራም ከ3.2 ሚሊዮን ፎሎወርስ በላይ እንዲሁም በቲክቶክ ከ2.7 ሚሊዮን ፎሎወርስ በላይ ተከታይ ያለው ቀላል አይደለም። በትላንትናው ዕለት እነ ካዛኪስታን ስለዚህ ልጅ ሲዘግቡ እንደነበረ አይተናል። አሁን ላይ ደግሞ የአልጀዚራ ሚዲያ ሴንተር ኤጄ ፕላስ ስለዚህ ልጅ አሁንም በበጎ መልኩ ዘግበዋል። ይህ ታዳጊ ልጅ ሶሻል ሚዲያ ላይ ቫይራል እየሆነ እንደሆነ ሚዲያ ፕላትፎርምስ የምንላቸውን እንደተቆጣጠረ በጣም ከወዳደቁ ነገሮች እንዲሁም ከማይፈለጉ ነገሮች
ዲዛይን እየሰራ እንደሆነ ነው የዘገቡት ማለት ነው። አሁን ላይ ደግሞ እንደምታዩት ከምዚ ትሪእዎ ዓለም ሙሉእ ላነጋገረ እዩ ዘሎ ናይ ቃሉ ሓውና ማለት እዩ ብዝሰርሖ ዘሎ ዲዛይናት ዓለም ሙሉእ ኣነጋጊሩሉ ማለት እዩ። ከም ዝሰማዕኹሞ ብዓረብኛ ካሊእ ብዓለም ሙሉእ ኢለ ኣነጋግር ዘሎ ማለት እዩ። ብጣዕሚ ልዑል ተኸተልቲ ዘለዎም ቻናላት እዩ ለነጋግር ዘሎ ሓውና ማለት እዩ። እግዚኣብሔር ኣምላክ ምስ ይኹን ኣብ ፅቡቅ ደረጃ በፂሑ እዚ ዘለዎ ጥበብ እግዚኣብሔር ብጥበቡ ገይሩ ንኽጥቀመሉ ናብ ፅቡቅ ነገር ንኽቕይረሉ እግዚኣብሔር ይርድኦ እየ ልብል ኣነ ብዚ ዝሪኦ ዘለኹ ኣሰራርሕኡ ማለት እዩ። ጥበቡ ብጣዕሚ ፈትየዮ እየ ደስ በሃሊ እዩ ግን ንእሽቶን ካብዚ ናትና ባህሊ ንእሽቶን ውፅእ ዝበለ እዩ እና ዝኾነ ነገር ክመፀካ ከሎ ሕማቕ ከም ለሎ ኣብ እንትንሲ ፅቡቅ ለሎ ሕማቕ ለሎ ማለት እዩ እና ደሞ ንእሽቶን ይበዕል ሙለ ተስፋ ይገብር ኣብ ጎኑ ኮይኑ ዝሕግዞ ሰብ ሰፖርት ዝገብሮ ሰብ ክህሉ ማለት እዩ እና ኣነ ብዝረአኽዎ ኣብ ቀረባ ግዜ ብጣዕሚ ቫይራል ወፂኡ ዓለም ሙሉእ ላነጋገር ዘሎ ቆልዓ ብጣዕሚ እየ ተገሪመ ማለት እዩ እና እስቲ ንስኻትኩም ከመይ ርኢኹሞ ቃሉ ከመይ ርኢኹሞ ኣብ ኮመንት ኣስተያየትኩም ማለት እዩ። ክቡራት ቤተሰብ ኣነ ብጣዕሚ እየ ተደኒቐ ማለት እዩ። ቪድዮ ትጅምርዋ ዘለኹም በላይክ ጀምርዋ ምንታይ ናብ ብዙሕ ሸር ክብለለይ ማለት እዩ። ብጣዕሚ በእውነት ብጣዕሚ ኣይረአለይ ማለት እዩ ዝሰራሕክዎ ቪድዮ ኣይረአይ ብጣዕሚ ኣይረአይ ማለት እዩ እና 30-40 ማለት ብጣዕሚ ትሑት እዩ ማለት እና እስቲ ኣባራታትዑኒ ኣብ ላዕሊ ደረጃ ክበፅሕ ኣባራታትዑኒ ቤተሰብ እና ላይ ሎማዓንቲ ሒዘልኩም ዝመፃኹ ቪድዮ ብጣዕሚ ደስ ዝብል ቪድዮ እውን ኣሎ ካብቲ ናይ ማሕበራዊ ሚድያ እንዳተዘዋወሩ ዝቐንዩ ንእሽተይ ካብ ቅንጭብ ኣቢለ እየ መፅአልኩም ዘለኹ ማለት እዩ። ክቡራት ቤተሰብ ናይ ሎማዓንቲ ቪድዮ እዚ ይመስል ነይሩ። ኣብ ቀፃሊ ሽካብ ንራኸብ ስሰናይ ንዓኹም ናይ ተሓውና ኣስተያየት ደሞ ኣብ ኮመንት ኣቕምጡና ማለት እዩ። ክቡራት ቤተሰብ እና ስሰናይ ንዓኹም ቻው ቻው